ኣብ ግዜ ሕጽኖት ከምዚ ናይ ሎሚ ድዩ? ኖ፣ ኖ። ዋላስ ዕርክነት ከመይ ክብድ በለ ድዩ? ዕርክነት ከቢድ እዩ። መርዓት ካብ ንእዳ ኣይትወርድን እያ። ኣዕሩኽ ክሳብ ክልተ ቅነ ኣለዉ። ማይ ይወርዱ። ኣነ እውን ከይወፅእ ይሕልውኒ። እንተወፅየ ኣብዛ ዓንዲ ማእኸል ኣስሩኒ። እታ መርዓት እያ ሽዑ ክትፈትሓኒ ፈትየ ፀልየ። ክብሪ ነይርዎ ሽዑ። ናይ ሎሚ ሰንበት ኣትየን ሶኒ ጣይታ ከንውፅእ ብላ ዘይቀጠንኦ ቢሖ። እወ፣ እንታይ ዘይርአ ናይ ሎሚ። ባዕለን ዘይቀጠኖ? እወ፣ መርዓት ኣይትሸይና ጓዳ ዝበሃል ነይሩ፣ ኣብኡ ይስራሓላ፣ ምላሽ ይበሃል። ኩላህና ንወፅእ፣ ኣዕሩኽትና ገለመሌና ምስ ሸነት ኣርሕዮም ኣቲኻ ትፃወት። ክሳብ ክልተ ቅነ ማንም ሰብ ኣይቀርባን እዩ። ካብ ክልተ ቅነ ሽዑ ኣደራራስ ይጅመር። እዚ ገበጣ ጅመር፣ ሸደድ ነይሩ። በዚታት ከዓ ንኸይድ ነይርና። ከመይ ቀኒኹም ክቡራትን ክቡራንን ተኸታተልትና? ናብ ዓዲ ሙሳ ወሪድና ኢልናኩም ነርና ኣብ ዝሓለፈ ግዜ። ሕጂ ካልኣይ ክፋል ናይቲ ትሕዝቶ ሒዝናልኩም ቀሪብና ኣለና። ካብቶም ገለ ጋይሽ ወይ ከዓ ዝዓደምናዮም ከዓ እቲ ትሕዝቶና ክትከታተሉ ኣቐዲምና ንዕድመኩም። ሰናይ ምክትታል። ክቡራትን ክቡራንን ተኸታተልትና፣ እዚ ትርእይዎ ዘለኹም ሕጂ ገበጣ እዩ ዝበሃል። እዚኣ ብምልእታ እንተዘይተጋግየ ኣውሊዕ መስለኒ። ኣውሊዕ፣ ኣውሊዕ። ኣውሊዕ ድያ? ኣብዚኣ ጥራሕ ትሽዓተ ጎዳጉዲ ኣለዋ። ተመሳሳሊ እዚኣ እውን ኩላ ተፈርፊራ ዝተሰርሐት ካብ ዕንፀይቲ ናይ ኣውሊዓ ብድምር ከዓ 18 ጎዳጉዲ ኣለዋ። ሽዱሽተ ናብዚ፣ ሰለስተ ናብዚ። ገበጣ፣ ዓሻስ ገበጣ ክሳብ ዝውዳእ ይፃወት ዝበሃል ምስላ እውን ትፈልጥዋ ትኾኑ ኢኹም። እዞም ክልተ ምናልባት፣ ጎይትኦም ወዲ ፈልፈለ፣ ሙሉእ ሽምካ መን እዩ? ጎይትኦም ዮሴፍ ፈልፈለ። ጎይትኦም ዮሴፍ ፈልፈለስ ኣባሓጎኻ እዩ? ኣባሓጎ እያ፣ ወዲ ፈልፈለ ብኸምኣ ከያ ዝፅዋዕ ኩሉ ሕጂ፣ እወ። ኣዋጅ ብርሃነ ከዓ፣ ትፈልጥዎ ኢኹም። ብዙሕ እዋን ኣብዚ ሚድያ ነቕርቦ ኢና። ወዲ ፈልፈለ እውን ቅድሚ ሕጂ ኣቕሪብናዮ ነይርና ኢና። እሶም እዮም ክገጥሙ ሕጂ። እታ ፀወታ ከርእዩና እዮም ማለት እዩ። እዚኣ ዳርጋ ጠፊኣ ዘላ ከም ባህሊ ሕጂ ዝፃወቶ የለን። ቀደም ግን ኣብ ግዜ መርዓ ብፍላይ ከዓ ኣብ ግዜ ሕፅኖት ብብዝሒ ዝፃወትሉ ዝነበሩ እዩ። ሕጂ እስከ ርኢና ከመይ እያ እዛ ፀወታ? ወዲ ፈልፈለ ባኻይ። ሕረይ ብትኽክል እዚ ፀወታ እዚ ኣብዛ ዓዲ እውን ነይሩ እንድዩ። ሕጂ ግዜ የምፅእዎ በዓል እንዳቦ ይልዳ ኣብ ርእሶም፣ ኣቦ ባሻይ መሓሪ ኣብ ኩሉ ኣብዚ ገዛውትታት ነይሩ። ሕጂ ግን ግዜ የምፅኦ ህድሞ ምስ ተገምጠለ ኣብ ሲለቶታት ምስ ተለወጠ ኩሉ ክጠፍእ ክኢሉ። ኣብዚ ሓድሽ ወለዶ ማለት እየ። ኣነ ግን እንዳ ሓሞይ ክትመውልዕ እዩ። እንዳቦይ መሃፅየን ከይደ ጎረቤት እንዳ ሓሞይ የለን ፀኒሕኒ። እንዳ ገርማርያም ዕቑቡ ከይደ የለን ፀኒሕኒ። ዓዲ ራእሲ ኣብ ፀሃየ ሰሎሞን ሓቲተ፣ ጓሉ ሰይቲ ወዲ ሓቦይ ኣላ ስኢነ። ከይደ ግን ወዲ 94 ጎብሩ ዳንግሽ ምሳይ ኣብ ፌስቲቫል ብዙሕ ዓመታት ዝሰርሐ ክሕብረኒ ፈቲነ። ኣብ ዓራት እውን ፀኒሕኒ። ዳርጋ ሕጂ ሓዊ እምበር ንሞት ተቓሊዑ ነይሩ። ኣብ እንዳከለ ኣላትካ ኢልኒ ብግደ ኣርኣያ ዓርከይ ገይረ ረኺበ ኣምፅአየን። እዚ ከዓ እቲ ናይ ቀዳሞት ፃዕዘጋ ማለት እዩ። ፃዕዘጋ ኣምፅአየ። ኣብ ዓዲ እዩ። ኣብ ብዙሕ ዓድታት ከይድካ ቆሊልካ እወ፣ የለን ማለት እዩ መፃወቲ ቀደም ዝነበረ። የለን። ሕጂ እዚ እውን ኣነሲ ከም ቅርሲ ክንሕዞስ፣ ክሓታ እየ ነታ ሰበይቲ። ተጠቒምካ ግን ምለሰለይ ኢላትንላ። እዚ ቅርሲ ከም ምዃኑ ግን ከተቐምጦ ብጥንቃቐ። እስከ ፀወታኹም ኣርኢና ከመይ እዩ ዝገበጣ? ሕጂ እዚ ፀወታ ዝርብዕ ይበሃል። ኩላ ኣሰራርሓ ዕንጨይቲ ኣብ ምልእታ። እወ፣ ዋላ ኣነ ኣብቲ ዝነበርኩሉ ቀደም ኣርኪቦል እየ ይፃወት ነይረ። ኣብ በረኻ ክንወፍር ከዓ ጥሪት ሒዝና ጉድጓድ ኩዒትና ንፃወት ነይርና። እዚኦም ሕጂ ርቡዕ ይበሃሉ። ርቡዕ ኣዋላላ ድዩ? ሕጂ ክንጅምር ኢና። እዚኦም ናይ ኣዋጅ ብርሃን እዮም። እዚኦም ከዓ ናተይ እዮም። ኪድ በል ሓራይ። ጀምር። እወ፣ ሕጂ ክንጅምር ኮለና እንታይ ዲና ንብል ጓሶት ኮለና? እንጨው በርበረ ሽጉርቲ ምቅርቲ ንብል። ከምዚኣ ንገብር ነውፅእ። እንታይ? እወ፣ እስኻ እንታይ? እንጨው ዲኻ? ምቅርቲ ዲኻ ትብል? እዚ ቢምቦ ድሓር ዝመፀ እዩ። ድሓር ዝመፀ እዩ። ድሓር ዝመፀ ናይ ጥልያን እዩ። እንጨው በርበረ ሽጉርቲ ምቅርቲ ንብል። ሕጂ ጨው ዶ ትሕሸካ ምቅርቲ ዶ ሽጉርቲ? ምቅርቲ። ምቅርቲ። ኣነ ኸ ሽጉርቲ ብል። ነውፅእ ከምዚኣ ንብል። ክንደይ እየን? ሽዱሽተ። ሽዱሽተ። ጨው በርበረ ሽጉርቲ፣ ጨው በርበረ ሽጉርቲ። ሕጂ ኣባይ እንድሕር በፂሓ ንጅምር። ከምዚ ኢና ጓሶት ኮልና ንገብር ነርና ማለት እዩ። ሕጂ እዚ ኣዋላላ እዚኣ ኦኬ። ንዓይ እኳ ጽቡቕ። ናብዚአን ኣይትኸይድን ኢኻ ማለት። እሰን ኣይትኸይድን ኢኻ። እዚአን ናይ ኣዋላላ ድየን። ስሉስ ከኣ ኣላ ሓንቲ ጉዲልና ክንሪኣ ኢና። ኮታ ሃይለ። እሺ። ሕጂ ኣዋጅ ብርሃነ ከኣ በታ ቦትኡ ኸይድ። ኣብ ድደለዩ ድዩ ጅምር ሕጂ? በታ ካብታ ቦትኡ ጥራሕ በቦታና ኢና ንኸይድ። ዋላ በዚ ክጅምር ይኽእል ነይሩ? ኣብ ምጅማር ኣብ ሕጂ ከይትወልድ ጎንጭልዋ ኣሎ። ከይትወልደሉ ምእንቲ፣ ኣርባዕተ ምስ ኮነት እንድያ ትወልድ። ላሙ ከይትወልደሉ ምእንቲ ጎንጭለያ ኣለኹ። እሺ፣ ናተይ ተሰሊሳ ኣላ። ሕጂ ክዕወተልካ ኣብ ትፈልፈለ። ደሓን ንሪኦ ስታ። ደሓን፣ ደሓን። ኣብ ሜዳ ኣለና። ኣብ ሜዳ ኣለና። ሓንቲ ታሽም ገይረልካ ኣለኹ። እሺ፣ እዚኣ ወሊዳትለይ ኣላ። እዚኣ ጀሚራ ሓንቲ ወሊደ ኣለኹ። እሱ እውን ወሊዱ ኣሎ። ሓንቲ ወሊድካ። ክልተ ወሊዱ። ላ ሻሕሻሕ ኣቢለልካ። እዚ ኸዓ መቐመጢኡ እዩ። ኢድ በል። ኮታ እዚኣ እውን ወሊደ እያ። ፈልፈለ። እወ፣ መመቐመጢኡ እዩ እዚ ኸዓ። ዋ፣ ኣይንገርኒ። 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 ድሓር እንድሕሪ እቲ ሓሙሻይ ኢልኒ፣ እሞ ክሳብ ሸሞንተ ድበፅሑ። ዓይኑ ዓብይዎ ከይኮን ኢለ። ኖ፣ ክሳብ ሸሞንተ ድበፅሑ ኣዋጅ፣ እቲ ሓሙሻ ብለኒ፣ ሽዑ ንማቐሎም፣ ኣርባ ኣርባዕተ ኢና ንማቐል። እዚኦም ከ እንታይ ይበሃሉ? ጂም እዮም ዝበሃሉ፣ እዞም ብዙሓት ሕጂ። እዋ። እሺ። ውፈር ወዲ ብርሃነ። ጂም ክጅምር እምበር እንታይ ኢላ? ብጣዕሚ ወስስ ክኸይድ ይኽእል። እዚኣ እምበር ሰልኮም ኩላ ኢላ ሓሲበ ነይረ። ኣይተርክበላን። ኣርክበላ እየ። ከርክበላ እየ። ናተይ ጎንጭለ ከርክበላ። እዋ፣ ኣነ ከይዕወት ከምኡ ክትገብር ትኽእል ኢኻ። ክትጉንጭል ትኽእል ኢኻ። ኣነ ከይዕወት ማእታን ክስዕረኒ። ከይትወልደሉ ነዚኣ ክወልዳ እወ። እየ። በሊዓ ወሲድዋ። እወ፣ ወሲድዋ። ስራ ንኹላትኩም ድዩ ማዕረ? ኣይ። እዚኦም ድዮም፣ እዚኦም ድዮም ከስ፣ ሕጂ ናተይ እንዳውለድኩ ከይዲ ኣነ። እዚኣ ሓንቲ ወሊዳትለይ ኣላ። ሓሙሽተ። ኣርባዕተ። በዓል ታሽም ኩለን። ትርኢ ኣለኻ ማለት እዩ። እዚኣ እውን ታሽም ኮይና። ኮታ ሓይለ ወዲ ፈልፈለ ዓርከይ። ኣረ። ኪድ በ። እሺ፣ ነዚኣ ዘርጊሐ ርክበላኒ። ናተይ ምውላድ ትሕሸኒ። ኪድ። ኣይዋ። ኦሆ፣ ንዓ ነገር ደሊኻ ኣለኻ። ኪድ። እሺ። ንኸቕርባ እሞ ነዚኣ ክስልሳ ተስከርካ። ደሓን እሱስ። ሕጂ ቅድም ስለ ዝወፈርኩ ኣነ እቲኦም ናትዮም። እዚኦም ሞፈር ናባይ። ሞፈር ናባኻ። ቅድም ስለ ዝወፈርኩ። እዚ ሕጂ ናትካ ይኹን። እወ። ሕጂ ቁጽሪ። ሕጂ ክንደይ ወሲድኒ ኣይኮነ። መንበሊ እቶም ጎበጣ ዋላ ጥርሓ እንድያ ትተርፍ። ጥርሓ እኮ እያ ትውዳእ። ማዕረ ወፂና። ማዕረ ኣለና። ማዕረ ኢና ሰሪሕና። ኣብ ነናትና ወፂና። ማዕረ መፂኦም። ጀምር በል። እወ፣ ጸዋዕን ዘን ሰበይቲ ሕጂ። ክቡራትን ክቡራንን ተኸታተልትና፣ ዝተፈላለየ ዓይነት ጸወታ እዩ ዘለዎ። እቲ መጀመርያ እንታይ ኢኻ ኢልካዮ? ርቡዕ። ርቡዕ እዩ፣ ሕጂ ኸዓ ስሉስ። እወ፣ ስሉስ። በብሰለስተ ማለት እዩ። እወ። ኣብ ሰለስተ ትወልድ ማለት እዩ ሕጂ። ኣይትወልድን እያ ደሓን። ኣባላልዓ እዚኣ ኸዓ። ኣባላልዓ እዚኣ። ኣራይ። እዚኣ ደኣ ማን ግን የለን ማለት እዩ። ሰሰለስተ። የለን፣ ሰሰለስተ። ርቡዕ ዓረ ኣርባዕተ ሒዘን ጸኒሐ። ኣራይ። ሕጂ ናተይ እዚ ንጉስ ገይረ ኣለኹ። ኣነ ኸዓ እዚ ንጉስ ገይረ ኣለኹ። ኣራይ፣ ከይደ ጀሚረ እዚ ኣለኹ። ናትካ እዚ ኸዓ። ጀሚረ ኣለኹ። ፈልፈለ እዚ ንጉስካ? እዚ። እዚ ንጉስካ? እወ። ግበር። ሳሃ እዚ። ቆታ ሓይለ ኣለኹ። ደሓን ተርኪብካ ጽቡቕ። ስሕት ኢኻ ትሰግሮ። ረኺበ ኣለኹ። ሕራይ። ወፍረ። ድገምወ። ደግመ ኣይጎድፈን። ኣበይ ኮን በጽሕኹ? ሕጂ እውን ደጊመ ሓቂ? እወ። ይጎድል ኣሎ ማለት እዩ። ይጎድል። ንዑ ጥራይ ዝበልዖ ኣነ። እሱ እውን ከኣ ንዑ ደሓር ጥራይ ክተርፍ እኮ እያ ኣነ። በቲ ተኸድና ኣይነርክበካን ኢና። ፈልፈለ ኮሕ ኢለ። ኧረ። እሺ። ሓንቲ። ሰኣን ሓንቲ። ንጉስካ እሱ እንድዩ። ስለዚ ናይ ሓንጎል ተድልያ እያ ማለት እዩ። እወ። ኪድ። እሺ። ትስተ። ኪድ። ትስተ። ጽቡቕ። ስገረለይ። ኣይዋ፣ ብኣሞ ስፋሕ እዚ እቲ ንጉሱ። እዚ ንጉሱ እዩ። እሱ ጥራይ እዩ ዘልዕለሉ። ተዛዋ ዓሊቡ ብታሽሙ ሓንቲ ክወስድ እዩ። ኪድ። ኣይዋ። ሕጂ ተሰጊረ ከርክቦ ዶ? ምናልባት ትፍትን። ንጉስካ ከርክቦ እየ። እወ ደኣ ደይብለካ ኣነ። እወ። እወ። ኣጉዲለልካ። ኣባይ። ጌታ ሕራይ ይኹን። ኪድ። እንዲ ኣረኺበካ እንዴ? ዕድል እኮ እያ እዚኣ፣ እ? ዕድል እያ። ርእሲ ድልያ፣ ርእሲ፣ ርእሲ፣ እወ። ርእሲ ጥራይ ድልያ። ድልያ ርእሲ ጥራይ ፈረቓን። ገሪካ። እዚኣ ጥራይ ሒዛ ተሪፋ ንጉስካ። እስከ ግደፍ፣ ንጉስካ እሱ ይደለ፣ ንጉስ እዩ። ንጉስካ ይደለ። ኮይኑ፣ ያ። ለቢጠ እንዴ። ኦሮማ። ኬትካ እንዴ፣ ሃ? ኬት። ሰዓትካ እንዴ? ትስተ። እንካ። እሺ፣ ኣይሰግረካን እየ። ኣብዚኣ ክውዕሎም እዮም ኩሎም። ኬት። ዝመጽኣ ምጻእ። ኣይ፣ ኣብዚኣ ተበጺሓ ከታሽም ትገብር። ንድሕሪት ምምላስ የለን። ነዚ ክህድሞ ኣለኒ። ተሽክዓኒ። ኬት። ማራ። ኣንስጉሮ። እዚ ወልድ ኣሎ ማለት እዩ። ኬት። ናተይ ንጉስ እንትምከ እወ። የብሉን እኮ ሕጂ። ሓደ እንተ ከስግረልካ እየ፣ ፈልፈለ ምእንቲ ነዚ ታሽሙ ደሓ ፋሕ ከብሎ እንዲ ኣነ። ኣይተብሎን እያ፣ ፈጺማ። ነዚ ኣብሎ እምበር ኣበይ እሞ፣ ገይረ በዚ ክሰግር ኢኻ፣ ኣነ ታሽሙ ገብር እየ። ገለ ሓደ ገዛ ተረኸብኩ። ኣይትረክብን እያ። እቲ ንዑስ ኣይረኽቦን እየ፣ ስጋ ኣብዚኣ። ቦታ ሓደ ኢልካ? ኣረ። እሺ፣ ጌታ ገብር እየ ኣነ፣ ሰጉረ። ኣይ፣ ክሃድም እዩ፣ ትስተ ደሓን ናተይ። ኣረ፣ እንካ በል። ኩሎም ኣባይ እዮም እዚኦም ተፈልፈላ። እዚኦም ከዓ ናተይ እዮም። እሺ። ሕጂ ንሰርዕ። ሕጂ ንስራዕ። ሕጂ ስውሒዶም ናትካ ኣለዉ። እወ። ስዒረ እንደ። እንተ ኮሽኪዕኒ እንደ። እንተ ወሳሪ። ና፣ ና፣ ብታሕቲ እያ ጸኒሓ ናቱ እያ። ሰለስተ ድዩ? ሕጂ እወ፣ ሓደ ገዛ ወሲድለይ ኣሎ። ሓደ ገዛ ወሲድለይ። ኣብዚ ኣሎ እምበር። እዚኣ ሕጂ ናይ ኣዋጅ ብርሃን እያ፣ ክልተ ምስኡ ክጸንሑ እንድዮም። እዚኣ፣ ኣብዚኣ ክጸኒሓ። ደሓን፣ ካልእ ሓውሽካዮም ኣለኻ፣ ደሓን እየ። ኣብ ዝተረፍ ነበሩ። እዞም በዚ ነበሩ ሓውሽካዮም። ሕጂ እሱ ናተይ ሓንቲ ገዛ እዚኣ ወሲድለይ ኣሎ። ሓንቲ ገዛ ስዒር እየ ኣለኹ። እወ። ወዲ ፈልፈለ፣ እምብልታ ኸዓ ትሃርማ ኢኻ። እወ። ቅድሚ ሕጂ እውን ኣቕሪብናካ ነይርና ኢና እምብልታ። እምብልታ መዓስ ኢኻ ለሚድካዮ? እምብልታ ዳርጋ 35 ዓመት ኸውን እዩ። እምብልታ ኸ ኣለዎ ድዩ እቲ ባህላዊ ኣፀዋውታ? እወ፣ ኣለዎ። እንታይ እንታይ ይበሃል? ኣሽማተን ዋላ? ኣስማተን። እወ፣ ኣሽማተን ደባይ፣ ድፍን፣ ሻንቂ ትበሃላ። ሰለስተ ድየን? ሰለስተ እየን። ሰለስተ ሰብ እዮም ዝፃወትዎን? እወ፣ በርባዕቶም ትሃርም ኢኻ። ክልተ ድፍን፣ ሓንቲ ደባይ፣ ሓንቲ ሻንቂት ከዓ ትሃርም። እንታይ ዓይነት ጓይላ ኢኻ ትፃወተሉ? ጓይላ ኣለዎ። ነይ ድበላ በላ ክሓድር እየ ጓይላ ትብል ኣላ ሓንቲ። እዚኣ ናይ ኩዳ እያ። ካልእ ኒያውርስ ከኣ ኣላ። ኒያውርስ ከኣ ኣላ። ላ ላ ላ። እዚኣ ከኣ ኣውርስ ትበሃል። እዋ። ካልእ ኸ? ካልእ ናይ እምብልታ ሰለስተ ዓይነት እንድዩ። እቲ ናይ ኩዳ ዝህረም ቅድም ብኸበሮ ኢኻ ትጅምሮ፣ ደርፍን ከበሮን፣ ድሕሪኡ ሻንቂት ትመርሕ፣ ደባይ ትኣቱ፣ ድፍን ከኣ ደድሕሪአን ትመጽእ ኣብ ማእኸል። መዓስ ኢኻ ለሚድካ እዚ እምብልታ? እዚ ኣነ እንዳተሓጸንኩ ከለኹ እየ። እንዳተሓጸንኩ ሃብቲ ማርያም ግደ፣ እምሃ ተስፋዝጊ፣ ሓደራ ተኽለ ሃርሙ ነይሮም። ሕጂ እንዳተሓጸንኩ ከም ዝዋዝያ ሒዘ እየ ኣነ። ካብኡ እንዳለመድኳ ከይደ። መን እዩ ላሚድካ? ንዓይ ብፍላይ ዘላመደኒ እምሃን ሃብቲ ማርያምን እዮም። እምሃ ጎረቤተይ እዩ፣ ሃብቲ ማርያም ከዓ ወዲ ሓቦይ እዩ። ኣብዚ ገዛውቲ ካባኻ እንዳዓበየ ዝዓብዩ ድዮም? ከለኹ እዩ። እ? ካባኻ ዝዓብዩ ድዮም ብዕድመ? እወ፣ ይዓብዩ ኣያታተይ። ክንደይ ኢኻ ጌርካ ዘለኻ? ስሳን ክንደይ? ሕጂ 69 ኣቲ ኣለኹ። 70 ቀሪብካ? ቀሪብና። እንታይ ደኣ ደይ ትመስል? ደሓን እንታይ ደኣ? ከምኡ እዩ። ሓጺር ኣድጎ ትርዒሉ። እታ ምስላ ትሰሪሓ ማለት እዩ። እወ፣ ትሰሪሓ እሳ። እ? ሓጺር ኣድጎ ትርዒሉ ትሰሪሓ። ኣብዚ ቅድሜና ከዓ ነዊሕ ሰብኣይ ኣለዉ። እዚኦም ኣቶ ፍስሓጽዮን ሸቃህታ በሃሉ። እንታይ? ኣቦኡ ንጀለው እዮም። ጀለው ማለት እንታይ እዩ? ጀለው ስነዊሕ፣ ጀለው ዘለ፣ ከምዚ ክሻምሽ ተኣስሮ ሕጂ ጀለው ብል፣ ተሸሪብካ ጣውጣው እዩ ዝብል። ጀለው ዘለ ግን ዘለቕለቕ ዘለ ማለት እዩ። ብሓጺሩ ኣብ ፊትና እውን ኣለዉ። ጀለው ክትብሎም ከለኻ እንታይ ይብሉኻ እሶም? ንዓይ? ግናይ በዓል ዓዲ ኸልከልቲ ይብሉኒ። ዓዲ ኸልከልቲ እንታይ? ገርኪኤል ነይሩ ሓጺር፣ እዞም ነዊሕ ሓጺር። እኳ። እዋ። እንጂ ኣለዉ ዶ? ኣይ፣ ሞይቶም ኾን እዮም ሕጂ። ሞይቶም። ሞይቶም። ደቆም እሶም እዮም ግን ጎበዝ ኣለዉ። ዓዲ ኸልከልቲ? ጎበዝ ዓዲ ኸልከልቲ ዝበሃሉ እሶም እዮም፣ እሶም ምሽ? እዮም። ክንደይ ድዩ ቁመትካ? ሓጺር ትብሉኻ ንስኻ ኣይኮንካን፣ ደሓን ኢኻ። ኣነስ ማእኸላይ እየ ዝብላ ነዛ ነብሰይ። ሜትሮን ፈረቓን ዲኻ? ኣይ፣ ዛይድ እየ። ዛይድ ኢኻ? ዛይድ እየ። 70 ደኣ ትገበርካ ደይ ትመስል? ደሓን እየ፣ ቁስን እየ እኮ ኣነ። ሕጂ እውን ኣቐዲመ ኢለካ ነይረ እንዴ፣ ቁስን እየ ኣነ። ንጽባሕ ዝብል ኣየጽብሓሉ እየ ዝብል። ብዛዕባ ሓዳር ኣይግደስ፣ ኣብ ህንጻ ነይረ፣ ካብ ትምህርቲ ነይረ። ሓሪሸ ከዓ ንስድራይ የዕብየ፣ ደቀይ ደቂ ደቀይ ከዓ የዕቢ ኣለኹ ስጋዕ ሕጂ ብማሕረስ። ሕጂ ኣብ ሕርሻ እቲ ህንፃ ጠጠው ምስ በለኒ ኣብ ሕርሻ ጥራሕ እየ ዝሳተፍ። ትሓርስ ኣለኻ ሕጂ? እወ፣ ሕጂ እኳ ትማል ክሓርስ ውዒለ። እሞ፣ ደቅኻ ኣበይ ኣለዉ? ደገ ኣለዉኻ ድዮም ወፃኢ ክኸይድ እየ ትብል ነርካ ሓደ ክልተ ኣለዉኒ። ትከይድ ኢኻ ወፃኢ? እወ፣ እንድዒ ንፍትን እንታይ ደኣ። ይበሃል ኣሎ። ትከይድ ኢኻ? ኸይደ እየ። ግድን። ማልኣ ዲኻ እታ እምብልታ? ዋ፣ ሒዝያ ኸይደ እምበር ሂዳ። ሰለስቲኤን ሒዝየን ክኸይደ። ተፃወቶም ኣብኡ? ግድን። ትረክብ ደሞ ሰብ? ኣይስእኒ። ምናልባት በዚ ገብረ ከፈለት ኣለዉ፣ በዚ ጋሽናሽም ከዓ በዚ ናይ ኤክስፖ ዘምሃርናዮም ኣለዉ። ኣይስእኒ እየ። እዮም ክንሃርፉን እዮም ሕጂ። ኩሉ ሳዕ ብቴሌፎን ወርሒ 7 ክንመጽእ ክንምርዖ ሰብ በሓዙልና እንዳሉ ትማል እውን ኣብ ጸዓዘጋ ሓቲተ ሓደ ረኺበ ኣለኹ። ኣብ ዓዲ ገብሩ ከዓ ሓደ ረኺበ ኣለኹ። እንታይ እዮም ሕጂ እዚኦም? ካብ ደገ መጺኦም ክምርዓው ያታ ናይ ኣቦታትና ጽቡቕ ርኢና ተሓጉሽና የኋና ኢሎምኒ። ሕጂ ግን ወርሒ 7 ክንመጽእ ክንምርዖስ ከመይ? ጸገም የለን ከዳልወልኩም ኢለዮም ኣለኹ። ስለዚ ክኸፍሉኻ እዮም፣ ክትሓድር ክኸፍሉ ኢኻ። እዮም፣ ዋላ እቶም ሰብ እምብልታ ክኽፈሉ እንድዮም ኩላህና። ሰለስቴና ኢና ንኽፈል። ሰለስተ ኢኹም ትኸዱ፣ ኣርባዕተ ኣይኮንኩም? ሰለስተ ኢና። ኣለኩም ዶ ዋጣ? ዋጣ ኣይሰርሕን እዩ የብልኩም። ምሳና የብልናን። ኣብዚ ዓዲ ኸዓ ዋጣ ዳሃርም የለን። እምበር ዋጣን እምብልታን መሳኒት እዮም። ከመይ ኣሎ እምብልታ ኣብዚ ከባቢ? ጠፍእ ዶ ኣሎ ዋላ ደሓን እዩ? እወ ይጠፍእ ኣሎ። እዚ ባንዲ ዝበሃል ምስ መጸ እንድዩ እሱ ይጥፍእዎ። ሕጂ እቲ ሓድሽ ወለዶ ኸዓ ክንምህር ገለ ንፍትን እንድየ ቀንየ። ይብሉ ደሓን። ገለ ይሕዝዎ ገለ ዶ ኣለዉ እኳ ዋላ? እወ ይመጹን እዮም። ድሌት ኣለዎም? እወ መጹን እዮም። ገለ ኣለዎም ሰባት ድሌት። ዝመጹን ኣለዉ። እዚ እምብልታ ኸዓ ብሓጺን እዩ ዝስራሕ። እወ፣ ቀደም ብሓጺን። ኣይነበረን ድዩ ቅድሚኡ? ቀደም ነይሩ እሞ ብሓጺን ጥራሕ እንድዩ ነይሩ። ብኻልእ ኣይነበረን። ቅድሚ ሓጺን ኣይነበረን ድዩ? ኣይነበረን፣ ኣብኡ ድሕሪ ጥራሕ ኢና ሓጺን እዩ ኣርኪብና ማለት እዩ። ኣለዎ፣ እወ። ምስ በዓል ግዜ ጥልያን እዩ ኣትዩ። ምስኣቶም እዩ፣ እወ። ምስኦም እዩ ኣትዩ ማለት እዩ። እምብልታ ኣብዚ ከባቢ ጥራሕ ዲና ንጻወቶ ዋላ ኣብ ካልእ ኣሎ? ኣብዚ ብፍላይ ነይሩ ዓዲ ሙሳ። ሕጂ እንዳ ኣቦይ በርሀ ተስፋጽዮን ኢለካ ብቐዳማይ ንእዲ ነይራ። ሰለስቲኦም ደቂ ኣቦይ በርሀ ተስፋጽዮን ይሃርሙ። ኩላ ዓዲ ሙሳ ኣብኡ ኮይዳ እያ ትለምድ። ክሳብ በዓል ፍስሃ ወዲ ጭማር ካብ ጸዓዘጋ ኣብ ዓዱ ምሳ ለሚዱ ኣብ ጸዓዘጋ እውን ክመርሕ ጀሚሩ። ሕጂ መይቱ ኣይትሞተኒ እምበር መፈጠሩ እምብልታ ኣብዚ ዓዲ ሙሳ እዩ። ኣብ ዝሓለፈ ግዜ ዓርኪ ርእስኻ መን እዩ ነይሩ? ተኸስተ ዕቑባይ፣ ተኸለማርያም ኣፈወርቂ ነይሮም። ተኸስተ ዕቑባይን ተኸለማርያም። ተኸለማርያም ኣፈወርቅን። ተኸስተን ተኸለማርያምን ማለት እዮም። እወ። መኖም እዩ ዝዓቢ? መሳቲ እዮም። መሳቲ እዮም። ንስኻ ዲኻ ቅድም ተመሪዕኻ? ኣነ ቅድም ተመሪዐ። እሶም ብድሕሬኻ እዮም? እሶም ብድሕረይ እዮም። ቅድም ኣነ ዓሪካሎም ተመሪዐ። ዶ ንስኻ ኸ? እወ፣ ዓሪኸሎም። ብፍላይ ዕርክነትኩም ከመይ ኣሎ? ዕርክነትና ስጋዕ ሕጂ ጽቡቕ ኣላ። ክሳብ ሕጂ ኣሎ? ጽቡቕ ትኸይድ ኣላ። ክንደይ እምበር ዓመታት ከምቲ ገይሩ ማለት? ድምስልዎ ሸዊት ባልዶን ጓቢር ክብሉ ዓርኪ ዓርኪ ይብሉ ዝበሃል ኣይሰበርናዮን። ክሳብ ሕጂ ብሓንሳእ ኣለና። ክሳብ ሕጂ ንዕልል፣ ክሳብ ሕጂ ንጻወት። ብፍላይ ምስ ተኸስተ እኳ ኣብ ደቅና ከማን ሓሊፉ ኣሎ። ኣዕሩኽ ኮይኖም ደቅኹም። እስከ ኣብ ግዜ መርዓኹም ከመይ ነይሩ እቲ ዕርክነት? ንኣብነት ሲ ኣብ ግዜ ክትሕጸ መርዓና ከለኻ፣ ሕጂ ክትምርዖ ከለኻ ንስኻ እንዲኻ ቅድም ተመሪዕኻ እንተ እወ፣ ሓጺኻ? እወ። ሕጂ ኣብ ግዜ መርዓና፣ ኣብ ግዜ ደርጊ እየ ተመሪዐ ኣነ። ኣቦይ ዳኛ እዩ ነይሩ። ልክዕ ክምርዖ ከለኹ ኣምሓራ ኣብዚ ነይሮም በዓል ዋጃ፣ በዓል ተስፋዬ፣ በዓል ናኑ ዝበሃላ ነይረን። ሕጂ ክሕጸ ከለኹ ዳርጋ ሽዑ እቲ ዕርክነት ኣባና ክጅመር ጀሚሩ ነይሩ፣ ግን ከምዚ ናይ ሕጂ ቃልዕ ኣይኮነን። ኣነ ከይደ ንኤልሳ ጓል ኣብርሃም ማሉ ጻዕዳ እምባ ሒማይ እያ። ኣብዛ ዓዲ መሓዛ ኮይና ምስ መጸት ክትጻወት። ኣነ ከምዚኣ ከምዚኣ ኢለ ጠሚተ። ኣቦይ ከይዱ። ድሕረይ ኣቦይ ኣፈወርቂ በራኺ ነቲ ተኽለማርያም ዓርከይ ከይዱ። የሴፍ ፈልፈለ ቀዲሙካ ኢልዎ። ብኸምዚ ኢና ኣቢልና ሽዑ ኣነ ክምርዖ ክልቴኹም ከለኹ ጠሚትኩማ ማለት እዩ፣ እወ፣ ተማዕሮ። ጠሚትናያ፣ እወ። ሽዑ ኣነ ተመርዓኹሉ ሽዑ ነዛ በዓል ጻዕዳ እምባ ተመርዓኹሉ ኣብ ናይ ጀብሃ ኢና ነይርና፣ ተጋድሎ ሓርነት ኤርትራ ካብ መቐርካ ወረቐት ኣውፅኤ ዓዲ ዃላ ሸሚተ 80 ንኹንታል ዳጉሻ 90 ጣፍ ኣብ ኣስመራ 500,000 ዝሽየጥ ነይሩ። ካብኡ ምፅኤ ዓዲ ባሮ ኣራጊፈ። ካብ ዓዲ ባሮ ካብዚ ኣርባዕተ ኣድጊ ሒዘ ፅዒነ መፂኤ ፍርቁ ሸይጠዮ፣ ፍርቁ ከዓ ተመሪዐሉ። ምኽንያቱ በዓል ኣቦይ ስራሕ ኣይነበሮምኒ፣ ኣሪጎም እዮም፣ ኣብ ዳንነት እዮም ነይሮም። ብኸምዚ ገይረ ተመሪዐ። በተን እኽሊ ተመሪዕኻ? በተን እኽሊ ተመሪዐ። ስእሊ ፍርቀን ሸይጥካ፣ ፍርቀን እወ። ከዓ ሓጊዘናኻ ማለት እዩ። ስእሊ ኣበይ ተሳኢልና? ፎቶ ኣዝማሪና፣ ማእኸል ከተማ። ኣብኡ ከይድኩም ተሳኢልኩም? እወ፣ ሻምበል ታደሰ ኣይመፀን። ሻምበል ታደሰ ነይሩ፣ ላንድ ክሩዘር ሂብና፣ ኣቦይ ከዓ ክኢላ እዩ። ካብቲ ሰለፍ ዝሕላ እንዳሃበ፣ በዛ እንዳ ኣቦይ ወልደስላሴ ሰሎሙን ሕልፍኝ ነይራ፣ ኣብኣ ቆቆሊ ይህቦም፣ መሸፈኒ እዩ። ከምኣ እንዳገበረ ላንድ ክሩዘር ሂብና፣ ብላንድ ክሩዘር ገይሮም ኣስኢሎም ከዓ ዓዲ ምፅኦምና። ነቶም መርዑት ሒዞምኹም ከተማ ከይዶም፣ ሒዞምኹም? ኣዕሩኽን መርዑትን። እሞ ክሳዕ ሕጂ እውን ትስእሊ ኣሎ ከማን። ከምኡ ይተገብረን ኣብዛ ዓዲ? ኣይተገብረን። ሽዑ ፈለማይ ነይሩ፣ ጽቡቕ ሓሊፍናያ። ድሕሪኡ ካልኣይ ግዜ ተመርዒኻ ዲኻ? ድሕሪኡ ምስኣ ተፋቲሕና፣ ካብ ክትመውሊዕ ኣምጽኤ፣ ሓወይ መንእሰይ ነይሩ። ሕጂ እኳ ሞይቱ ዝቑሩብ እዋን፣ ምስኡ ኸኣ መሊሱ ኣመርዒኒ ኣቦይ፣ ወደይ ከይጠፍኣኒ፣ ከይዕውል ኢሉ። ስቕ ኢለ ኣባሻውል እየ ዝጎይ ነይረ፣ ደድሕሪ እዞም በዓል ፍስሓጽዮን ዝበሃሉ እናበልኩ ኣብዚ ኣቦኡ ንጀሎ። ኣባሻውል ኢና ንኸይድ ነይርና። 6 ሳንቲም ነይራ ንዋንጫ ስዋ። ሕጂ ወደይ ከይዕውልህኒ ኢሉ ምስታ ምንኣሰይ ከኣ መሊሱ ኣመርዒኒ። ሕጂ እኔና ተቖሪና ኣብ ሓዳር ንነብር። ሕጂ ደኣ ኣሪካኒ ኢኻ። እወ፣ እሞ እቲ ዝሓለፈ ንእስነት ከ ክንደይ ኩነታት እኮ እዩ ሓሊፉ። እንታይ ነይሩ እቲ ኩነታት? እዋ፣ ኩነታት ደኣ ክንሽቅጥ ንኸይድ፣ በዚ ደርጊ ኣስሩና፣ በዚ ንሜዳ ንኸይድ፣ ኩሉ፣ ኩሉ ፈቲና። ፈቲንካ ዲኻ ሜዳ? ኩሉ፣ እወ፣ ኣብ ሳልሳይ ወራር ኣብኡ እንድየ ነይረ። ኣሃ፣ እዚ ሕጂ ዳሕረዋይ ዶ? እወ፣ ሕጂ ዳሕረዋይ። ወራራት ናይ ወያነ። ኣብ ተጋድልና ሓርነት ከኣኒ ኣስመራን ከባቢኣን ውሽጢ እንዳኣተና እንዳውጻእና ንብረት ኣብ ተጋድሎ ሓርነት ኤርትራ ትሰርሕ ነርካ ዲኻ? እወ፣ ሰሪሐ። ስሩዕ ነርካ? ሰሪሐ ናይ እንታይ ብሓቂ። ትሰርሕ ነርካ ሽዑ? ካብ ከተማ ኢና ንብረት ነውጽእ፣ መራፍእ ገለ ከምዚኤታት። ትሕግዝዎም ነርኩም? እወ፣ ስለያ ቀትሪ ንኣቱ። ክሳብ ካብ ፊያታ ሌሮ ኣሓ ኣውጺእና ኢና። ኣብ ፊያታ ሌሮ ዝነበራ እወ፣ ጥሪት? ኣሓ ነይረን ጎበይ ኣብኡ። ካብኡ ኣውጺእና። ብኸመይ ኣውጺእኹሞ እንዳ? ብለይቲ ኣቲና፣ ቀትሪ እቲ ቦታ ተጸኒዑ፣ ብለይቲ ኣቲና፣ ንዓዲ ተኽሊ ኣብጺሕናየን። ካብኡ እተን ሓይልታት ወሲዶም ተማቒሎም በሊዖመን። ኣፋውስ፣ ኮኖም ማለት። እወ፣ ኣፋውስ ናይ መን ከኣ እየን ነውጽእ ነይረን? ነይርና። ናይ መን ክብለን እየ እሞ፣ ናይ ሓደ ጥልያን እየን ነይረን፣ ብዙሕ ኣይፈልጠን እየ። ኣፋውስ ከኣ ብሓዝሓዝ ጌርና፣ ብባርበሬላ ጌርና፣ ብዓዲ ኣቤቶ ጌርና ከኣ ጸዓዘጋ ብለይቲ። ቀትሪ ሓዝሓዝ ንእክቦ። ብለይቲ ብእዱግ ጽዒንና ከኣ ንጸዓዘጋ ነብጽሖ ነይርና። እዚ ኣብ ግዜ ተጋድሎ ሓርነት ኤርትራ እዩ። እስከ ኣብ ግዜ መርዓ፣ ኣብቲ ግዜ ሕጽኖት ከመይ ነይሩ? ኣዕሩኽ ከመይ ነይሮም? ኣብ ግዜ ሕጽኖት ከምዚ ናይ ሎሚ ድዩ? ኖ፣ ኖ። ዋላስ ዕርክነት ከመይ ክብድ በለ ድዩ? ዕርክነት ከቢድ እዩ። መርዓት ካብ ንእዳ ኣይትወርድን እያ። ኣዕሩኽ ክሳብ ክልተ ቅነ ኣለዉ። ማይ ይወርዱ። ኣነ እውን ከይወጽእ ይሕልዉኒ። እንተወጽየ ኣብዛ ዓንዲ ማእኸል ኣስሩኒ። እታ መርዓት እያ ሽዑ ክትፈትሓኒ ፈትየ ጸሊኤ። ክብሪ ነይርዎ ሽዑ። ናይ ሎሚ ሰንበት ኣትየን ሰኑይ ጣይታ ከነውጽእ ብላ ዘይቀጠንኦ ቢሖ። እወ፣ እንታይ ዘይረድኣ ናይ ሎሚ። ባዕለን ዘይቀጠኖ? እወ፣ መርዓት ኣይትሸይና፣ ጓዳ ዝበሃል ነይሩ፣ ኣብኡ ይስራሓላ፣ ምላሽ ይበሃል፣ ኩላህና ንወጽእ፣ ኣዕሩኽትና ገለመሌና፣ ምስ ሸነት ኣርሕዮም ኣቲኻ ትጻወት። ክሳብ ክልተ ቅነ ማንም ሰብ ኣይቀርባን እዩ። ካብ ክልተ ቅነ ሽዑ ኣደራራስ ይጅመር። እዚ ገበጣ ጅመር፣ ሸደድ ነይሩ። በዚታት ከኣ ንኸይድ ነይርና። እቶም ኣዕሩኽኩኻ ከመይ ማዕረ ክንደይ እዮም ዝሕልዉኻ? ኣዕሩኸይ ክሳብ ክልተ ቅነ ይወጽእ እየ። ድሕሪ ክልተ ቅነ ግን ተታሒዝና ንኸተማ ንኸይድ። እኽሊ ምውጻእ ነይሩ። እኽሊ ሰጢሓቶ ሰበይቲ ህምል እንተኢላ ውስድ ኣቢሎም ኣብቲ እንዳ መርዓውቲ ምጺኦም ይእክቡ። ካብ ርሑቕ ዓዲ ዝመጻና ጥላም ሳእኒ ዝበተኸና እንዳሉ ገዛ ገዛ እልምኑ። ነዚ ለሚኖም ነታ መርዓት፣ ጽላልኒ ሻሽኒ ይገብሩላ። ንዑ ሸይጦም ማለት እዩ? እወ፣ ንዑ ሸይጦም። ካብኡ ንሕና ሜስ ሰቲና፣ ቤት መግቢ ኣቲና፣ ጸጊብና ከኣ ንገዛና ንኣቱ። ክሳብ ክልተ ቅነ ግን ኣይፍለዩን እዮም። ሳርማ ስዋን ደርሆን ጣይታን ከኣ ይመጽእ። ናይቶም ኣዕሩኽ ናይ ሰለስቲኦም እወ። ነናቶም። ነናቶም። ስለዚ እሶም ምሳኻ እዮም ዝኽተቱ ማለት እዩ? ምሳይ እዮም። ኣኺሎም ኣብታ ገዛና ቅለቡ፣ ኣብታ ገዛና ኣብኣ የገልግሉ ማለት እዩ? ኣብኣ ከኣ ይድቅሱ። ናይ ስድርኦም የለን? የለን። ናብራ ስድራ ኣይከዱን እዮም። ንስኻ ከምኣ ዶ ጌርካሎም ደሓር? ልክዕ ብትኽክል። ይጸናሒት ሸናሒት እንድያ። ዕርክነትኩም ከመይ ኣሎ? ጽቡቕ ኣሎ ኢልካ? ዕርክነትና ስጋዕ ሕጂ ጽቡቕ ኣሎ። ጽቡቕ ኣሎ። ኣብ ግዜ ሕጽኖት፣ ቁሩብ ቁሩብ ኢኻ ተንኪፍካልና ዘለኻ መስለኒ። ካልእ እንታይ ይገብሩ እቶም ኣዕሩኽ? ኣብ ግዜ ሕጽኖት ማለት ክጸናጸኑ ገለ ምሽ መጹ፣ እቶም ካልእ ኣዕሩኽ ዘይኮኑ። ንሳቶም ከኣ ብድነ ድነ ኮይኖም መን ኢኻ ኢሎም ይሰጉዎ። ምኽንያቱ ኣብ ከተሕስማ ከለኻሲ ብዙሕ ጸገም እዩ። ሕጂ ይጸናጸኑ ነይሮም። ዋላ ወንድ ወንዶ ድድይቡ እውን ነይሮም ካልኦት ከይረኣይዎም ንሳቶም። ከምዚኢታት ይከላኸሉ ለይቲ እውን ከይደቀሱ እዮም ዝሓድሩ። ከምዚ ኣንጭዋ ድሙ ድሕልዋ ነንጭዋ ልክዕ ከምኣ እዮም ተጸቒጦም ይሕልዉ። እሶም ከኣ ሰጉዎም። እወ ሰጉዎም። መን ኢኻ ኣለና ብሉ። እዚኣ ክሳብ ክልተ ቅነ እያ። ካብኣ ገገዝኦም ይኸዱ። ኣዴኻ ተሕጽነካ፣ ኣብ ወርሕን ክልተ ቅነን ከኣ እሳ ንገዛኣ ትምለስ። ዕርክነት ቀደም ዶ ሓይሽ ዕርክነት ሎሚ? ናይ ቀደም እምበር፣ ናይ ቀደም ደኣ ኣበይ ክርከብ? ኣበይ ክርከብ ከምቲ ወዲ ገብሩ ዝብሎ፣ ኣበይ ክርከብ ዓርኪ መሰታ ሸርባብ ክሳዱ ኣብ ኢዱ እምቡልታ ኢሉ ደሪፉሉ እንድዩ። ናይ ቀደም ዕርክነት ደኣ ኣበይ ክርከብ? መርዓዊ ክቡር፣ መርዓት ክብርቲ። ኣብ ጥምቀት፣ ጥምቀተ ክርስቶስ ክኸውን ከሎ መርዓትን መርዓውን ኣብ ማይ እዮም ዝወርዱ ነይሮም። እምቡልታ እንዳሃረምካ፣ ኮቦሮ እንዳሃረምካ ነይሩ። ሎሚ ደኣ ማይ ጥምቀት ኣይፈልጡ፣ ገለ ኣይፈልጡ። ግዜ ደኣ መልሶ እምበር። ክልተ ቅነ ከይገበረ ሓዳርና ኣውጻእና ብላኻ። ቀደም 7 ዓመት ኢና ንስድራና ንሕና ኣማሊድና ሰሪሕና ኣብ ዝብጻሕ ኣብጺሕና ኢና ሓዳር ንወጽእ። ሎሚ እቲ ቁጠባ ደሓን ስለ ዝኾነ እንድዩ? ኣይኮነ። ብዛዕባ ቁጠባ ደኣ ሎሚ እኮ ሓሽ ብጀካ ቅጫ ሕሙር ፈትፊትና እንተ ዓቢና ጾምና ንሓድረሉ እውን ነይሩ እኮ እዩ። ክራር ሃሪምና ጣቕዒና ንድቅሰሉ እሞ ሕጂ ነይሩ። ደሓን ስለ ዝኾነ፣ ሓዳራ ትወጽእ። ደሓን ነናቶም ወስኡ። ክገብሩ ደልዩ። እወ፣ ሓዳራ ክትወጽእ ከለኻ ኣዲኣ እኳ ምሂራታ ክትጸንሕ ኣለዋ። ምኽንያቱ እንታይ ትምህር ኣዲኣ? ስዋ ምጽማቕ ክትምህር ኣለዋ። ጣይታ ምቕጣን ክትምህር ኣለዋ። ዋ፣ ልምጽምጽ ዝገብርኦ ዘለዋ ንርእየን እኳ ኣለና ሕጂ። ኣይክእሎን እየን ሎሚ ኸዚ ምስንካት፣ ትብሎ ዘለኻ ናይ ስዋ፣ ናይ ጸብሒ፣ ናይ እንጀራ ከመይ እየን ዘለዋ? ኣየናይ ትክሞ ብኡ እተን ኡፍ ኢለን እዚአን ክብላ። ግዜ ሂብዎን ብዕትሮ ጋዝ ጌርካ፣ ስጋ ዓነቲኣ ዝቕርድዳ በቲ ሽጉርቲ ሓርር ዕትሮ ጋዝ ክትሕልዋ እዩ ዝግብኣካ። በዓል ኣደይ እኮ ኡፍ ኢለን ዓይነን ነቢዐን፣ እሰን ዝስንክትኦ ቅጫን እዚአን ዝስንክትኦን በበይኑ። ኣነ ኣይብላዓለይን እዩ ሕጂ። ምኽንያቱ በዓል ኣደይ ጥሒነን ነፍየን ባዕለን ዱር ቅጫ ከመይ ደሊኻ ትበልዕ ነይርካ? እሞ ከምኡ ክኾና ኣለወን እዚአን? ግዜ ሓሊፉ እንድዩ ሕጂ። ኣይገብርኦን እየን ሕጂ ኦሮማይ። እንታይ ኣብ ባስታን ኢለን? ኣብ ገለን እንድየን ወዲቐን። ኣብ ባስታ እየን ወዲቐን ሕጂ። እ? ኣብ ባስታ እየን ኣትየን ሕጂ። እንታይ ከምቲ ናይ ማለት እዩ ጸዓዱ ባስታ? ባስታ ኣብ ስልቢልካ ቅልጥፍ ኢልካ ናይ ህወሓት ድዩ ኣሎ? ጨዳ መዓስ ክስንክትኦ? ኣይኮነን። ኩባ ኣርያ ሕንገጣ ኣይከዳን። በዓል ኣደይ በዚ ኣሎ ማይ ተዋሪ ዝበሃል መሬት ጸዓዘጋ ኣበይ ከይደን እየን? ኣብ ኣፍ ልበን ቆልዓ፣ ኣብ ከብደን ቆልዓ፣ ቀልጢፍካ ዋለላ እንተኾይኑ፣ ኣብ ዝባነን ቆልዓ፣ ኣብ ርእሰን ዕንጨይቲ ተሸኪመን እየን ዝኣትዋ ነይረን። ከምቲ ናተን ደኣ ኣበይ ክኽእሎ? እሞ ለይቲ ጥሕና ሓድራ ኸኣ። እሞ ከምኡ ክኾና ኣለወን እዚአን? ሃስያን ኣነስ ድዩ? ኩና እየ ትብለ። ዋእ፣ ሃስያን ድዩ? ኣይፋሎ። ዋእ። ናይ ሽዑ ብረት እኳ ትረር ካብ ናይ ሎሚ። ናይ ሽዑ ብረት ኣበይ ክርከብ? እሞ ሽዑ ተወፂዐን እየን እተን ደቂ ኣንስትዮ? ተወፂዐን፣ በዓል ኣደይ ዶ? ተወፂዐን። ኣይተወፅዓን ከዓ ስጋ ሕጂ ብድልዋተን ከይደን እምበሪ። እሞ ከምአን ይወፅዓ እዘን ንኣሽቱ ከዓ ሕጂ? ኣይገብርኦን እየን እምበር ወፅዓ መዓስ ኮይኑ? ንባዕሉ እኮ እዚ ትራንስፖርት እዩ። እ? ንባዕሉ መዲድ ምጥሓን እኮ ምንቅስቓስ ስፖርት ናይ እዩ። ኣካል እዩ፣ እወ። ንስኻ ሕጂ ከም ናይ ቀደም ኣለኻ ዲኻ? ከምቲ ናይ ኣነ ኣቦታትካ ትገብሮ? ዕርፊ ክሕዝ ከለኹ ወደይ ክሓርሰለይ ኣይደልን፣ ባዕለይ ክሓርስ እየ ዝደሊ። ምኽንያቱ ዋላ ጥዑይ እንዳሓረሳ ማሕረስ ኮይና ኣይትስምዓንን እያ። ባዕለይ ክገብር እየ ዝብል። እሞ ቀደም ብእግሮም እዮም ዝኸዱ ነይሮም ኣቦታት። ጽቡቕ። ንስኻ ብሽክለታ ትኸይድ፣ መኪና ትኸይድ። ብእግሮም። ልክዕ ኣርኪብና እንዲና፣ እንሆ ኣሎ ፍስሓጽዮን ይፈልጥ እዩ። ኣቦይን ኣደይን ብሓንሳእ እዮም ተመራሪሖም ኣስመራ ዝኸዱ። ኣቦይ ግትር ስረ ገይሩ፣ ኣቦይ ቀቅድሚያ፣ እሳ ኸኣ ደድሕሪኡ። ብኸምዚ እዮም ዝኸዱ ነይሮም። ማዕረ ማዕረ ኸኣ ይኸዱን እዮም ነይሮም ቀደም። ኖ፣ ኖ፣ ኣይክየድን እዩ፣ ነውሪ። ነውሪ። ሰብኣይ ቅድም፣ ሰበይቲ ብድሕሪት። ሕጂ ደኣ ማዕሬኻ ስረ ገይረን፣ ማዕሬኻ ባንከር ቅምቀማ፣ ዋእ። ኣየናይ ወዲ፣ ኣየናይ ጓል እኳ ኣይተለልን ኢኻ ሕጂ ብገሊኡ እንድሕር ኸይድካ። መን ክትብሎ? ወዲ ተኾይኑ በዛ ጭሕሙ ክትፈልጦ ተዘይኮይንካ፣ ዋእ። ቆልዓ ሓዚለን ብመሓዘል ዝኸዳ ኣለዋ? የለ። ምናልባት ምዕባለ ዘሎ ብኣፍ ልቢ ከምዚ ናይ ጸዓዱ ጌርካ ምኻድ እምበር፣ ማሕዘል ናይ ሰበይተይ ስጋዕ ሕጂ ኣላ። ዋላ ጠዊኻ ኣብዛ ኣፍንጫኻ ተእትዋ፣ ምስ ዕናቋ ምስ ገሊኣ ኣላ። ኣቐሚጠያ። ሰይቲ ወደይ ክባይ ትሓዝሎ፣ እቕበሎ ዶ እቲ ዝባና? እንድዒ። ኣይቅበሎን። ተቐይሩ እዩ ኩሉ። እወ፣ ማሕዘል ብዙሕ ጠቕሚ ኣለዋ። ነቲ ቆልዓ ጽቡቅ ጌራ ትሕዞ፣ ነደ እንግድዓ ሸጥ ተብላ፣ ኣዛን ኩባያ በዚ ተኣስረላ፣ ማይ ክትሰቲ እንድሕር ገሻ፣ ነቲ ቆልዓ ከይትልክም ብኣ ትሰቲ። ሕጂ ኸኣ እንዲ በዚሑ ንብረት መሳተያ እምብዛ በዚሑ ኸማ። ካብ ኩሉ ኣልዕሊካ ካብትን ካብትን ትሰቲ። መን ክብል ስም? ፍስሓጽዮን ባህታ። ኣቦይ ፍስሓጽዮን፣ ክንደይ ጌርኩም ዕድመ? 75። ዋይ፣ ኣዐሪኹም ኢኹም ትመርሕዎ ንወዲ ፈልፈለስ? ዋ፣ ዋ፣ ወድና እንዲዳ እዚ። ወድኹም እዩ። ናይ 6 ዓመት ኣለኩም ፍልልይ። ፍልልይ ኣለዎ። ዋላ ብቁመት እውን ትፈልይዎ ኢኹም። ኣብ ክልቴና ንኸውን። ናተይ ቁመት ክልተ፣ ክንዲ ክልቲኡ ይኸውን ኣነ። ክልተ ክንዲ ወዲ ፈልፈለ ምኾንኩ። ወዲ ፈልፈለ ምኾንኩ። ሜትሮን 85 ኢኹም። ግበሮ በል፣ ሓራይ ዝኾነ ይኾን ኣሎ። ሜትሮን 75 ተመዚንና ኣለና። ኖ፣ ሜትሮን 85 እሱ ደኣ ንሕና እንዲና ነቐርቦ። ኧረ ኣልኹን። ሜትሮን 80 ዋላ 90 ዋላ ግበር ሕጂ። ደሓን ክንዕቅነኩም ኢና ደሓር። ኖ፣ ኖ፣ ምሕጻር ይደልን እየ። ኣይ። ዋ፣ ወዲ ፈልፈለ ክጽዋዕ። እስከ፣ ነዊሕ ምዃን ደሓይሽ ሓጺር ከም ወዲ ፈልፈለ። ዝኾነ ኮይኑ ቁመት ንሽመት እንተረከባ ኣይኮነን ይብሉ ኣቦታት። ቁመት ተረካባ ኣይኮነን፣ እዚኦም ደኣ ደይ ጥፍረይ እዮም ደዕቕሉ። እስከ እሱ ኸኣ እንታይ ከም ዝብል ክንሰምዖ ኢና። ወዲ ፈልፈለ ሰሚዕካዮም ዶ? እወ፣ ደሓን ሰምዖ እንድየ ዘለኹ። ቁመተይ ዓብስ መውረድ ቋንጣ ተባሂልካ ትጽዋዕ። ኣነ ክጎይ ኣበይ መብራኽካ ስጉም እስኻ? ክትመውሊዕ ክበጽሕ ኣብዚ ዓዲ ዕንዲ ኣይትበጽሕን ኢኻ። ሓበላ ክበጽሕ ዓዲ ጎብሪ ትኣቱን ኢኻ። ሕጂ ኸኣ እቲ ቁመትካ ጽቡቕ እንድዩ። ሕጂ ኸኣ ብድኾነ፣ ኣያ ፍስሓጽዮን ምስ ኣያ ዓብዩ። ኣይጸረፍኳን። ዳርጋ ምስ ኣያ ዓብዩ። ኣተዓባብያና እንታይ እዩ መሲልካ? ዓረብያ ክልተ እግራ ነይራቶ። ዶረታ ከምዘን ናይ እንግሊዝ ኩን ኢለን እየን። ሓመድ እያ ትመልእ። ሓመድ እንዳመልኡ እዛ ቁማር ኣይገድፍዋን እዮም። ቋምር ዶ? ቁማር? ዋይ። ካርታ ሰለስተ ዓይነት ሒዞም ከይዶም ሰልዲ ኣውፂኦም ብጀካ ብሓስብ። ተቆመጥ፣ ቆማጥ። እዚ ማሕሳ ኣድሪ ዝበሃል። እዛ ረብዳት ማሕሳ ኣድሪ። እሺ፣ እዛ መሓመድ ቆማጥ ጥጥሕ ጥጥሕ ትበልዕ። ከምኣ እዩ እሱ ሮማይ እዛ ቆማጥ እዚ። ረቢባ እዩ እዚ። ኖ፣ እዛ ቁማር ድብላ ድብላ እንታይ? ቁማር እወ። ቁማር ከመይ እያ? ኔራ ሴፍ። ሴፍ ኔራ። ቁማር እዩ ዝፈቱ? እወ፣ ሕጂ እንታይ ግን ግብር መጺኻ እስኪ በሎ። ክንደይ ወሊዶም? 18 ቆልዑ ኣለዎም። መን? ኣቦይ ፍስሓጽዮን። ተቆጥቆጥ። ዋ፣ ዋ፣ ዋ። ተቆጥቆጥካ፣ ተቆጥቆጥ። ባዕሎም እኳ ምስክሩሉ እዮም። ሕጂ ግን ሓቂ ቁም ነገር ብትኽክል 16 ቆልዑ ኣለዎም። ኩሎም ከዓ ሰብ ጸጋም ጽቡቕ ኣለዉ፣ ደሓን ኣለዉ። ኣልዕል እዚ ኣቢለ ጀለው መዶም እንዲ ዝሓርሽ ደብልዖም። 16 እዚ ዋና ነታ ገዛ። ኣልዕል ቢለ 16 ድብሎም ዘሎ እዚ። ክንደይ ደያ? ኣልዕል ኣቢሉ እዩ። ክንደይ እዮም? ዋ፣ ኣለዎ 12። ደርዘን። ደርዘን። በቃ። ኣርባዕተ። ደርዘን። ኣለዎ፣ ኣለዎ። እቶም ኣርባዕተ የለውን ድዮም? ደርዘን እዮም፣ እሱ ኣይፈለጦም። ዕልልዮም እምበር ደገ ኣለዉ። ኣይፈለጦምን? ዕልልዮም ሎም ቁሩብ ዘንቢሎም እዮም ልቦም ጋ። በርከ። ቁሩብ ስሕት ኣብል እዮም እቲ ልቦም። እምበር ኣበይ ኣለዉ? ወፃኢ ኣለዉ? ኣለዉ፣ ኣለዉ። ኣይፈለጥዎምን ቁፅሪ። ኣለዉ። ኣሎ እንዶ ወዶም ኣብዚ? ኣሎ እንዶ፣ ኣሎ እንዶ ቅዱስ፣ ፈልጦም እዩ። ደቀይ ተጠፋኒ፣ እንታይ ኮይኑ? ሜትሮን 85 ከሎ ቁመትካ 70 ኢልካያ። ሕጂ ኸዓ ዝኾነ ኮይኑ ወሊድካ እምበር፣ ምልእ ቢልካልና እዛ ዓዲ ደሓን እቶ። ኣይትምላእ፣ ከማኹም ደኣ ናይ ሸሓኒ በሊዕኹም ሸሓኒ ሃሪምኩም ተዓቢኹም ሲ። እወ፣ ገሊጽያ እንዲ ኮቦሮ ሃሪምና፣ ገሊጽያ እኮ ዓንቶ፣ እወ፣ ከማ እወ። ገሊኦም ድቅሱ ነይሮም። ብኸማይ ኢና ዓቢና። ጥሜት ነይሩ። ኣብ ገዞም? ኣይ፣ ኣቦይ ፈልፈለ፣ ኣቦይ ዮሴፍ። ዮሴፍ። ኣቦይ ዮሴፍ። ዮሴፍ። ቆለውዕ እንፋርያ እዮም። ደሓር ከምዚ መኣዲ እዚኣ ትቕረብ። እወ። እዛ ቅጫ ቁርስ ኣቢሉ ዕድል ከብሎም ከሎ ከምዚ ገይሩ ክበረኸት ማለት። ክባርክ ከሎ ስጋዕ ኣብዚ ዝበፅሑ 16 ድዮም ገለ እዮም። ብዙሓት ድዮም? ብዙሓት እንድዮም። እዛ ቅጫ ሽው ኣብዚኣ ከይበፅሐት፣ ኣብ ኢዱ ከይበፅሐት ተወዲኣ፣ ከይተፈትፈተት። ወስተልካ ሰብኣይ፣ እታ ቅርጫ ጥራሓ ፀንሓኒ ኢልዋ። ሕጂ ንበዓል ከዕቢ፣ ንበዓል እዚኦም 16 ወሊዱ ኣቦይ ፈልፈለ? 16። ኣቦይ ዮሴፍ ኣቦ ዮሴፍ፣ ኣቦ ዮሴፍ ፈልፈለ። ዋ። ኣንተ ሓቂ ድዩ? ደሓን ዓጀውጀው ኢሎም እንድዮም እምበር 12 ኢና። እሱ እውን 12 ኢሎም። እወ፣ ማዕረ እዮም። ሕጂ እሱ ዳርጋ ዕብየምኒ፣ ኣቦይ ግን ከም ትብሎ ነዳቓይ እንደ ኣልሚ ነዲቑ ዒብና። ፍስሓጽዮን ግን ዕድሉ ጽቡቕ እዩ። በዓላ ሸቓቒጣ ሰብ ጌራቶም። እዞም ምስኡ ዘለኹ እንተ ሓርሾም ተቢሎም፣ ስጋዕ ሕጂ እነላ ኣብ ምስሳይ በጺሑ ኣሎ፣ ጽቡቕ ኣሎ። መርከብ ስራሕ ንፉዕ ኣይኮኑን እዮም። ኣብ ስራሕ ብጀካ እዛ ዓረብያ ነይራቶም፣ ሓሙሽተ ዛዕጎል እዮም ዝሕዙ። ኣብታ እንዳ ዓረብያ ዕዳጋ ሓሙስ ኸዱ፣ ኣሃርሙ፣ ማይ እተኾነ ነቲ ሓደ ርግጮም፣ ነቲ ሓደ ድርብዮ። ድኳን እብሉ ሽዑ። እዚኦም ነይሮም። እምበር ዕርፍስ ሒዞም ኣይፈልጡን እዮም። ንህሎ ዝብርኾ ዶም ኣብ ቅድሚ እዩ። ኣሃ፣ እምበር ቅዱስ፣ ቅዱስ፣ እወ፣ ቅዱስ ከም ሽሙ። እሱ ነዛ ገዛ ብመሓረስ ሒዝዋ ዘሎ። ንወልዱ እውን ዝተሓጋገዞ እሱ እዩ። ንወልዱ ቅዱስ እዚ ድዩ? እወ፣ እዚ እዩ። ኦኬ። እዚ ዝተሓጋገዞ ነዩ። እምበር ኣቦይ ፍስሓጽዮን ኣይሰርሑን እዮም? ወይ ወሪድዎም፣ ከመይ ገይሮም ሰኪዐ ስሒቦም ዶ ክወድቁ ንድሕሪት? ኣበሎ፣ ሕጂ ግዳ። ባዕላ ተጠቕሊልካ ኺ። ሕጂ ግዳ ምስቲ ዕድመ ኣብቂዖም። በታ ቀደም እኮ። ክቡራትን ክቡራንን ተኸታተልትና፣ ካልኣይ ክፋል ናይዚ ትሕዝቶ ኣብ ዓዲ ሙሳ ዘካየድናዮ ዕላል ምስ ያታን ተረካቢ ዘረባን ዘተኮረ ትሕዝቶና ኣብዚ ፈጺምና ኣለና። ካልእ ግዜ ኸኣ ብኻልእ ትሕዝቶ ክንራኸብ ኢና። ከምቲ ኩሉ ግዜ ንብለኩም፣ ነዚ እነቕርበልኩም ትሕዝቶ ናብ ካልኦት ምእንቲ ክባጻሕ ሳብስክራይብ ክትገብርዎ፣ ሸር ክትገብርዎ፣ ከምኡውን ላይክ ክትገብሩ ከምቲ ኩሉ ግዜ ንብለኩም ንምሕጸነኩም። ናይ ሎሚ ትሕዝቶና ግን ኣብዚ ተፈጺሙ ኣሎ። ሰናይ ቅነ።